بسم الله والصلاة والسلام على رسول الله صلى الله عليه وسلم. ክቡራት ኣሕዋት ከምኡውን ኣሓት፣ እንሻላህ፣ ሎም መዓልቲ ናይ መጨረሻ ሕቶ ንሪኣ እንታይ እያ? ሸኽ እብን ዑተይሚን ረሒመሁላህ ተሓቲቶም ክምልሱ ዝረኸብክዎ ኣብኡ እንኮላ ንዓይን ንዓኹምን ዝጠቅም እዩ ኢለ እንሻላህ ዝሓሰብክዎ እያ። ሸኽ ረሒመሁሙላህ ተሓቲቶም፣ ከምዚ ዝስዕብ ተሓቲቶም፣ يقول فضيلة الشيخ: إذا تجشأ الإنسان أو تثاءب، فهل هناك ذكر معين يقال أو يقوله؟ እዚ ኸኣ እንታይ እዩ? ሱብሓነላህ፣ ሓደ ሰብ እንተ ደኣ ጉሲዑ፣ ምስ በላዕኻ ተጉስዕ፣ ወከዛሊክ እንተ ደኣ ኣንባሂቑ፣ ምንቡሃቕ ከምዚ ናይ ድኻም ምልክት፣ ክትድቅስ እንተ ደኣ ደሊኻ፣ ምስ ነንባህቕ ወይ ከዓ ምስ ንጎስዕ ገለ ኣዝካር ኣሎ ድዩ? ዚክር ኣሎ ድዩ? ክምልሱ ከለዉ ሼኽ እንታይ ይብሉ? መጀመርያ፣ إذا تجشأ الإنسان أو تثاءب فليس له ذكر خلافا لعامة الناس. ዚክር የብሉን። ኦፖዚት ናይ ኖርማል፣ ያኒ መብዛሕትኡ ሰብ ከም ዝፍለጥ፣ እንተ ደኣ ኣጉሲዑ እንታይ ይብል? ትፈልጥዋ ኢኹም ኩልኹም። ኣልሓምዱሊላህ ንብል። ከዛሊክ እንተ ደኣ ኣንባሂብካ ከዓኒ፣ ኣዑዙ ቢላህ ምን ሸይጣን ረጂም ወይ ኣስተግፊሩላህ ከምዚ ንብል። ሓቲትና ንፈልጥ? ሃል ነቢ ዓለይሂ ሰላቱ ወሰላም ኢሎምና ድዮም? ገይሮሞ ድዮም? ወይ ሰባት ክገብሩ ሪኦሞ ሱቕ ኢሎም ድዮም? ላ። ካብዚ ሱና እዚ ሰለስቲኡ ክንረክብ ኣይንኽእልን ኢና። ስለዚ ምግባሩ እዚ ትኽክል ኣይኮነን ማለት እዩ። ስኻ ምስ ተንባህቕ፣ ነቢ ዓለይሂ ሰላቱ ወሰላም ፊ ሓዲስ ክንሪኦ ኢና፣ እንተ ደኣ ክኢልካ ምለሶ፣ ያኒ ኣፍካ ተቓለሶ። እንተ ደኣ ኣቢካ ብኢድካ ጌርካ ሸፍኖ ኣፍካ። እዚ እዩ ሱና። ወከዛሊክ እንተ ደኣ ጎሲዕካ ኸኒ፣ ጎሲዕካ ወላ ሓንቲ የለን። እሞ ሓታቲ ይሓትት፣ ኣንታ እሞ ጽጋብ እዩ፣ ብልዒ እዩ፣ ስለዚ እዚ ኸኣ ኒዕማ እዩ፣ ናይ ኒዕማ ኸኣ እንታይ እዩ? ኣልሓምዱሊላህ ምባልሲ እንታይ ሽግር ኣለዋ? ዝብል ሰብ ቃዒዳ ኣላትና፣ ዓባይ ቃዒዳ እዚኣ ክንመሃራ፣ ክንፈልጣ ዝግባእ እንታይ እያ? ሸይኽ ልእስላም ተይሚያ ረሒመሁላህ እንታይ ይብሉ? ክዕርፍዎ ከለዉ ቢድዓሲ፣ كل شيء وجد سببه في زمن النبي صلى الله عليه وسلم ولم يفعله ففعله بدعة. እዚ ዝኾነ ነገር ኣብ ግዜ ነቢ ዓለይሂ ሰላቱ ወሰላም ዝተገበረ፣ ግን ነቢ ዓለይሂ ሰላቱ ወሰላም ዚክር ወይ ከዓ ዒባዳ ንዑ ኣመልኪቶም ዘይገበርዎ፣ ንሕና ምግባርና ቢድዓ እዩ። ነቢ ዓለይሂ ሰላቱ ወሰላም የንባህቑ ነይሮም? ነዓም፣ የንባህቑ ነይሮም። እሞ እንታይ፣ ኣስተግፊሩላህ ዶ ኢሎም እዮም ሰሚዖም ድዮም? ላ፣ የለን። ነቢ ዓለይሂ ሰላቱ ወሰላም ምስ በልዑ ወዲ ሰብ እዮም ነይሮም። እንታይ ይገብሩ ነይሮም? ያኒ የጉስዑ ነይሮም? ነዓም፣ የጉስዑ ነይሮም። ኣልሓምዱሊላህ ኢሎም ድዮም? ኣይበሉን። ስለዚ ከመይ ኢልካ ትብል ንስኻ? ስለዚ እንተ ደኣ ጉሲዕካ ሱቕ እዩ ክትብል ዘለካ። እምበር ኣልሓምዱሊላህ እንተ ደኣ ኢልካ ካብ ጁባኻ ተምጽእ ኣለኻ ማለት እዩ፣ ዝያዳ ተምጽእ ኣለኻ። ስለዚ እቲ ኩሉ ግዜ ኣብ ሱና ዘይምባልና ሱና እዩ። ዘይምባልካ ሱና እዩ። እንተ ደኣ ኢልካ ግን ነቢ ዓለይሂ ሰላቱ ወሰላም ዘይገበርዎ ክትብል እንታይ እዩ እዚ? ኣይፍቀድን እዩ። يقول الشيخ رحمه الله: الحمد لله، نعم. ሰባት ኣልሓምዱሊላህ ይብሉ እንታይ? ምስ ጎስዑ። كذلك إذا تثاءبوا قالوا: أعوذ بالله من الشيطان الرجيم، وهذا لا أصل له، ولم يرد عن النبي صلى الله عليه وسلم أنه كان يفعل ذلك، لكن قد يقول القائل: أليس التجشؤ نعمة، ونعمة يستحق له عز وجل عليها الحمد؟ قلنا: بلى، كل نعمة ኣልሓምዱሊላህ ክትብሎ ረቢ ስብሓነሁ ወተዓላ ይፈትዎ እዩ። ግን هو نعمة، لكن لم يرد عن النبي صلى الله عليه وسلم أنه كان يحمد إذا تجشأ. ግን ነቢ ዓለይሂ ሰላቱ ወሰላም ምስ ጎስዑ ኣልሓምዱሊላህ ኣይበሉን። وإذا لم يرد فإنه ليس مشروعا بناء على قاعدة معروفة عند العلماء، وهي إن كل شيء وجد سببه في عهد رسول الله صلى الله عليه وسلم فلم يفعله ففعله ليس بسنة، لأن فعل السنة وتركه سنة። ስለዚ ነቢ ዓለይሂ ሰላቱ ወሰላም ኣይገበርዎን ኣይበልዎን፣ ምስ ጎስዑ ኣልሓምዱሊላህ ኣይበሉን። ስለዚ ኣልሓምዱሊላህ ደይምባልና ሱና እዩ። ንምንታይ? ነቢ ዓለይሂ ሰላቱ ወሰላም ስለ ዘይበሉ ንዖም ንኽተል ኣለና ማለት እዩ። كذلك الاستعاذة من الشيطان الرجيم عند التثاؤب. قد يقول القائل إن رسول الله صلى الله عليه وسلم قال: التثاؤب من الشيطان، وقد قال الله تعالى: وإما ينزغنك من الشيطان نزغ فاستعذ بالله. ነቢ ዓለይሂ ሰላቱ ወሰላም እንታይ ኣይበሉን ድዮም? ምንቡሃቕሲ ካብ ሸይጣን እዩ ኣይበሉን ድዮም? ወኣላህ ስብሓነሁ ወተዓላ እንታይ፣ وإما ينزغنك نزغ من الشيطان، وإما ينزغنك من الشيطان نزغ أنك إذا هممت። እዚ ማለት ከምኡ ማለት ኣይኮነን። እቲ ተፍሲር ኩሉ ግዜ ክንርድኦ ዘለና ቁርኣን ብባዕልና ወይ ከዓ ክንፍስሮን፣ ራእይ ናይ መን ክንወስድ ኣለና? ናይቲኦም ሰለፍና ሳልሕ፣ እቲኦም ቀዳሞት፣ እቲኦም ዝበለጹ፣ خير القرون قرني ዝበልዎም ነቢ ዓለይሂ ሰላቱ ወሰላም፣ ሰሓባ፣ ኣንደርስታንዲንግ ናቶም is very important እዩ ማለት እዩ። ስለዚ እዚ ንዑ ይኮነን። بل إنك إذا هممت بمعصية أو يترك واجب فاستعذ بالله። እዚ ማለት እዚ ኣያ እዚ ንምንታይ እዩ? ነብስኻ ንሕማቕ ክትእዝዘካ እንከላ፣ ነብስኻ ሸይጣን ክውስውሰካ እንከሎ፣ ሽዑ أعوذ بالله من الشيطان الرجيم ክትብል ኣለካ እምበር፣ ምስ ኣንባሃውካ ኣይኮንካን أعوذ بالله من الشيطان الرجيم ትብል። فإذا حصل لك النزاع فاستعذ بالله. أما التثاؤب فإن رسول الله صلى الله عليه وسلم التثاؤب من الشيطان، فإذا تثاءب أحدكم فليكظم ما استطاع، فإن عجز فليضع يده على فيه، ولم يقل إذا تثاءب أحدكم فليستعذ بالله. ነቢ ዓለይሂ ሰላቱ ወሰላም እንተ ደኣ ሓደ ሰብ ኣንባሂቑ እንታይ እዮም ኢሎም? ይጽዓር ክዓጽዎ ብኣፉ ኣሙ ከሎ። እንተ ደኣ ካብ ዓቕምኻ ንላዕሊ ኮይኑ፣ ብኢድካ ጌርካ እንታይ? ምለሶ። ብኢድካ ጌርካ ካቨር ግበሮ ወይ ከዓ ሸፍኖ ኣፍካ። እምበር እንተ ደኣ ኣንባሂቕካሲ ኣዑዙ ቢላህ በል ኣይበሉን ነቢ ዓለይሂ ሰላቱ ወሰላም። ስለዚ እዚኣ እንሻ ኣላህ ንምንታይ ብዙሕ ሰብ ከምኡ ኢልና ዝዓበና ነብረሉ ዘለና እሞ፣ ስለዚ እንሻ ኣላህ እንተ ደኣ ጎሲዕና ወላ ሓንቲ ነገር የለን። ሱቕ ክትብል ሱና እዩ፣ ኣልሓምዱሊላህ ክትብል ቢድዓ እዩ። እንተ ደኣ እንታይ ጌርካ፣ እንተ ደኣ ኣንባሂቕካ ከኣኒ፣ እንድሕር ኣንባሂቕካ፣ እንተ ደኣ እንታይ ሽሙ ጌርካ ክኢልካ ብኣፍካ ዕጸዎ፣ እንተ ዘይኮይኑ ኣፍካ ጌርካ ሸፍኖ። እዚ እዩ ሱና እምበር ኣዑዙ ቢላህ ምባል ካብ ሱና ኣይኮነን። والله تعالى أعلم، وصلى الله على سيدنا محمد وعلى آله وصحبه وسلم، والحمد لله رب العالمين، والسلام عليكم ورحمة الله وبركاته.